ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 29 ሚያዝያ 2023 ኣብ ዝተዳለወ ዜናታት፣ ንኲናት ሱዳን ዝምልከት ዘሎ ሓድሽ ሓበሬታታት፣ ኣብ ሱዳን ኣብ መንጎ ውግእ ተቐርቂራ ዘላ ኤርትራዊት ነፍሰ ጾር ኣደ ዝምልከት ዝወጸ ዜና፣ መራሒ ሓይልታት ቅልጡፍ ደገፍ ጀነራል መሓመድ ሓምዳን ዶግሎ ምስ ማዕከን ዜና ቢቢሲ ዝገበሮ ቃለ መሕትት፣ ሓፍቱ ንኪም ጆንግ ኡን ንኣሜሪካ ምጥንቃቓን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኲናት ሱዳን ካብ ዝጅምር መበል 15 መዓልቲ ኣቑጺሩሉ ኣብ ዘሎ እዋን፣ ኣብ ዝተፈላለየ ከባቢታት ካርቱም ድምጺ ተኹስን ምፍንጃርን ይስማዕ ከም ዘሎ ተገሊጹ። ዋላ እውን ኣብዚ እዋን ኣብ መንጎ ክልቲኦም ወገናት ን72 ሰዓታት ዝጸንሕ ናይ ምቁራጽ ተኹሲ ስምምዕ እንተሃለወ፣ ኣብ ዝተፈላለየ ከባቢታት ካርቱም ግና ጽዕጹዕ ውግእ ይቕጽል ከም ዘሎን ነፈርቲ ውግእ ኣብ ዝድብድባሉ እዋን ድማ ብሓይልታት ቅልጡፍ ደገፍ ናይ ጸረ ነፈርቲ መልሲ ይወሃበን ከም ዘሎ ተሓቢሩ። ልኡኽ ኣልጀዚራ ኣብ ካርቱም ነታ ማዕከን ኣብ ዝሃቦ ሓበሬታ ድማ፣ ኣብ ከባቢ ቤተ መንግስቲ ሱዳንን ማእከላይ ቤት ጽሕፈት ሰራዊት እታ ሃገርን ኣብ መንጎ ሓይልታት ቅልጡፍ ደገፍን ሰራዊት እታ ሃገርን ሓያል ኲናት ይካየድ ከም ዘሎ እዩ ገሊጹ። ኣብ ጎኒ እዚ ኣብ ካርቱም ዝካየድ ዘሎ ኲናት ድማ፣ ትማሊ ዓርብን ሎሚ ቀዳምን ኣብ ዞባ ምዕራብ ዳርፉር ዝካየድ ዘሎ ኲናት ከም ዝቐጸለ ተሓቢሩ ኣሎ። ማዕከን ዜና ኣልጀዚራ ካብቲ ቦታ ዘርጊሓታ ኣብ ዘላ ሓበሬታ፣ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ምዕራብ ዳርፉር ዝካየድ ዘሎ ኲናት፣ ዋላ እውን ኣብ መንጎ ክልቲኦም ናይ ምቁራጽ ተኹሲ ስምምዕ ተፈጺሙ እንከሎ እዩ ዝካየድ ዘሎ ክትብል ሓቢራ። ሰራዊት ሱዳን ከኣ ብተወሳኺ፣ ሓይልታት ቅልጡፍ ደገፍ ጥሮታ ዝወጹ ናይ ቅድም ጀነራላት ሰራዊት ሱዳን ይጨውን ይቐትልን ኣሎ ኢሉ ክኸስስ እንከሎ፣ ሓይልታት ቅልጡፍ ደገፍ ብወገኖም፣ ምቁራጽ ተኹሲ ክግበር ተሰማሚዕና እንከለና፣ ዘለናዮ ቦታታት ብነፈርቲ ይድብደብ ኣሎ ክብሉ ንሰራዊት ሱዳን ከሲሶም። ይኹን እምበር፣ ሰራዊት ሱዳን ኣብ ዘውጽኦ መግለጺ፣ እቲ ተኹሲ ናይ ምቁራጽ ስምምዕ ብሓይልታት ቅልጡፍ ደገፍ ከም ዝተጣሕሰ፣ ኣብ ኡምዱርማንን ካርቱምን ብሓይልታት ቅልጡፍ ደገፍ ሓያል ደብዳብ ከም ዝተፈጸመን፣ ንሶም ከኣ ግብረ መልሲ ጥራይ ከም ዝሃቡን እዮም ሓቢሮም። ሓይልታት ቅልጡፍ ደገፍ ኣውጺኦም ኣብ ዘለዉ መግለጺ ድማ፣ 90 ሚእታዊት ካብ ዞባ ካርቱም ኣብ ትሕቲ ቁጽጽሮም ከም ዘሎ ክሕብሩ እንከለዉ፣ ኣብዚ እዋን ከኣ ኩሉ ናብታ ከተማ ዘእቱ መንገድታት ኣብ ትሕቲ ቁጽጽሮም ከም ዘለዉ እዮም ገሊጾም። ውድብ ሕቡራት ሃገራት ብወገኑ ዘርጊሕዎ ኣብ ዘሎ ሓበሬታ፣ ኣብ ዳርፉር ብዝካየድ ዘሎ ኲናት ካብ ሶኑይ ጀሚሩ ጥራይ 100 ሲቪላውያን ሰባት ህይወቶም ስኢኖም ከም ዘለዉ ክሕብር እንከሎ፣ ንሲቪላውያን ዜጋታት እውን ብረት ናይ ምዕዳል ተርእዮ ኣጋጢሙ ከም ዘሎ ኣቃሊዑ። ኣብዘን ዝሓለፋ 15 መዓልታት ኲናት ሱዳን ካብ ዝጅምር ኣትሒዙ ህይወቶም ዝሰኣኑ ሲቪላውያን ቁጽሮም 574 በጺሑ ከም ዘሎ ዝተገለጸ ኮይኑ፣ ከቢድን ፈኲስን መጉዳእቲ ዝገጠሞም ሲቪላውያን ድማ ቁጽሮም ልዕሊ 4500 በጺሑ ከም ዘሎ ተሓቢሩ። እዚ ከምዚ ኢሉ እንከሎ ድማ፣ እቶም ንሰራዊት ሱዳን ዝዋግኡ ዘለዉ ሓይልታት ቅልጡፍ ደገፍ ዝመርሕ ዘሎ ጀነራል መሓመድ ሓምዳን ዶግሎ ወይ ሕሜቲ፣ ውግእ ክሳብ ዝውዳእ ዘተ ክገብር ከም ዘይደሊ ተዛሪቡ። እቲ ብሕሜቲ ዝብል መጸውዒ ዝፍለጥ ጀነራል መሓመድ ሓምዳን ዶግሎ፣ እቲ ኣብ መንጎ ክልቲኦም ወገናት ስምምዕ ዝተገብረሉ ምቁራጽ ተኹሲ ንሰለስተ መዓልታት እኳ እንተተናውሐ፣ ብዘይ ምቁራጽ ደብዳብ ይካየድ ምህላው ብምግላጽ፣ ነቲ ንሱዳን ክነዕንዋ ኣይንደልን ኢና ዝበለ ሓለቓ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ተሓታቲ ምዃኑ ከሲሱ። እቲ ሓሙስ ምሸት ዝተናውሐ ስምምዕ ምቁራጽ ተኹሲ ብጻዕሪ ሃገራት ኣሜሪካ፣ ዓባይ ብሪጣንያን ከምኡ ድማ ውድብ ሕቡራት ሃገራትን ድሕሪ ዘካየድዎ ጽዑቕ ዲፕሎማስያዊ ጻዕርታት ይኸውን ኮይኑ። ጀነራል ሕሜቲ ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ ንኽዘራረብ ድሉው እኳ እንተኾነ፣ እቲ ተኹሲ ናይ ምቁራጽ ስምምዕ ተጻብኦታት ግብረ ሽበራ ደው ምስ በለ ኢና ዘተ ክንገብር ንኽእል ክብል ቅድመ ኩነት ኣቐሚጡ ኣሎ። ምስ ጀነራል ዓብዱልፈታሕ ኣልቡርሃን ዝኾነ ይኹን ውልቃዊ ጸገም ከም ዘይብሉ ዝገለጸ ሕሜቲ፣ ጀነራል ዓብዱልፈታሕ ኣልቡርሃን ነቶም ኣብ 2019 ብህዝባዊ ተቓውሞን ምትሕብባር ሰራዊት ሱዳንን ሓይልታት ቅልጡፍ ደገፍን ዝተኣለዩ እሙናት ኣገልገልቲ ፕሬዚደንት ዑመር ኣልበሺር ብምንባሮም ካብ ስርሖም ዝተባረሩ ሰባት ናብ መንግስቲ ከእትዎም ብምፍታኑ ክድዓት እዩ ክብል ከም ከዳዕ ይቖጽሮ። ሕሜቲ ኣብ መግለጺኡ ቀጺሉ፣ እቲ ዘሕዝን ከኣ ቡርሃን በቶም ኣኽረርቲ መራሕቲ እስላማዊ ግንባር እዩ ዝምራሕ ዘሎ ክብል ከሲሱ። ኣብ ካርቱም ዘሎ ኩነታት ብዝምልከት ድማ፣ ኣብ ካርቱም ብሚልዮናት ዝቑጸሩ ሰባት ብሕጽረት መግብን ማይን ነዳድን ተሸጊሮም ኣለዉ ተባሂሉ። ኣብ ገሊኡ ክፋላት እታ ከተማ ክልቲኦም ሓይልታት ጎዳጉዲ ኩዒቶም ኣብ ጎደናታት ይዋግኡ ከም ዘለዉ ጸብጻብ ኣጃንስ ፍራንስ ፕረስ ይሕብር። ውድብ ሕቡራት ሃገራት ሓይልታት ቅልጡፍ ደገፍ ንሰባት ካብ ገዛውቶም ይሰጉዎምን ይዘምትዎምን ኣለዉ ክብል ከሲሱ ኣሎ። ይኹን እምበር፣ መራሒ ናይ ሓይልታት ቅልጡፍ ደገፍ ዝኾነ ሕሜቲ፣ እቶም መቐናቕንቱ ማለት ሰራዊት ሱዳን ንሰራዊቱ ንምውንጃል ናቶም ዓይነት ዩኒፎርም ከም ዝለበሱ ንማዕከን ዜና ቢቢሲ ተዛሪቡ። ወተሃደራቱ ኣብቲ ቅድሚ 14 መዓልቲ ዝጀመረ ሓያል ግጭት ንህዝቢ ንምሕጋዝ ይጽዕሩ ከም ዝነበሩ ብምግላጽ፣ ሆስፒታላት ኣብ ምዝራፍ ኮነ ኣብ ዝምታ ከም ዘይተኻፈሉ ብምግላጽ እዩ ነቲ ዝቐርበሉ ዘሎ ክስታት ዝነጸገ። ኣብ ሱዳን ሓንቲ ኤርትራዊት ነፍሰ ጾር ኣደን ጓላን ናይ ዓባይ ብሪጣንያ ቪዛ ክወሃበን ንልዕሊ ሓደ ዓመት ድሕሪ ምጽባየን፣ ኣብዚ እዋን ብሰንኪ እቲ ኲናት ኣብታ ሃገር ተቐርቂረን ኣብ ሓደጋ ይወድቃ ምህላወን ሓደ በዓል ስልጣን ግብረ ሰናይ ኣጠንቂቑ። እቲ ነዛ ኤርትራዊት ነፍሰ ጾር ዝምልከት ኣብ ዘ ጋርዲያን እትበሃል ማዕከን ተዘርጊሑ ዘሎ ዜና ከም ዝሕብሮ፣ እታ ናይ ዳርጋ 9 ወርሒ ነፍሰ ጾር ዝኾነት ኤርትራዊት ኣደ፣ ኣብዚ እዋን ምስ ጓል 3 ዓመት ጓላ ኣብታ ብውግእ ተሓሚሳ ዘላ ካርቱም ተቐርቂራ ከም ዘላ እያ ገሊጻ። በዓል ቤታ ነታ ኤርትራዊት ኣደ ኣብዚ እዋን ኣብ ብሪጣንያ ከም ዝርከብ ዝገለጸት እታ ማዕከን፣ ነታ ስድራ ቤት ናብ ብሪጣንያ ንምምጻእ ጻዕርታት ከካይድ ከም ዝጸንሐን፣ እቲ ናይ ምእካብ ስድራ ቤት መስርሕ ጌና ከይተሳለጠ እንከሎ ድማ፣ እዚ ናይ ሱዳን ኲናት ከም ዘጋጠመን፣ ኣብዚ እዋን ከኣ እታ ስድራ ቤት ኣብ ሓደጋ ከም እትርከብ ተገሊጹ። እቲ በዓል ቤታ ኣብ ብሪጣንያ ዝሓለፈ ዓመተ 2022 ወርሒ ለካቲት እዩ፣ እታ ሕጂ ነፍሰ ጾር ዘላ በዓልቲ ቤቱን ጓል 3 ዓመት ጓሉን ናብ ብሪጣንያ ንምምጻእ ዕላዊ ሕቶ ዘቕረበ። ይኹን እምበር፣ እቲ 12 ኣዋርሕ ጥራይ ክወስድ ዝግብኦ ዝነበረ ሕቶ ክሳብ ሕጂ መልሲ ከይተረኽበሉ፣ ኲናት ሱዳን ድሕሪ ምግጣሙ፣ ኣብዚ እዋን ኣብ ሓደጋ ወዲቖም እዮም ዘለዉ። እቲ በዓልቲ ቤታ ንዘሎ ኩነታት ኣመልኪቱ ነታ ማዕከን ኣብ ዝሃቦ ሓበሬታ፣ በዓልቲ ቤተይ ናይ 9 ወርሒ ነፍሰ ጾር እያ። ንሳን ጓለይን ከኣ ኣብ ጎደናታት ካርቱም ተቐርቂረን ኣለዋ። እቲ ክነብራሉ ዝጸንሓ ገዛ ብሰንኪ እቲ ኲናት ዓንዩ እዩ። ናይ መግብን ማይን ሕክምናን ቀረባት ድማ ዳርጋ የብሎምን። ዋላ እውን በዓልቲ ቤተይ ጸዋር እንተኾነት፣ እቲ ኩነታት ግን ኣመና ከቢድ እዩ ዘሎ። እንታይ ከም ንገብር ጠፊእኒ፣ ድቃስ ስኢነ እየ ዘለኹ ክብል እንከሎ፣ ሰብ መዚ ብሪጣንያ ነቲ ናይ ስድራ ምጥርናፍ ሕቶኡ ኣቐዲሞም ኣሳሊጦሞ እንተዝነብሩ ነይሮም፣ በዓልቲ ቤቱን ጓሉን ኣብዚ እዋን ኣብ ብሪጣንያ ኣብ ውሑስ ቦታ ምሃለዉ ነይሮም ክብል እዩ ተዛሪቡ። ነዚ ጉዳይ ብዝምልከት እታ ማዕከን ንሚኒስትሪ ውሽጣዊ ጉዳያት ብሪጣንያ ርእይቶ ክህብ ሕቶ ዘቕረበት ኮይና፣ እቲ ሚኒስትሪ ከኣ ብዘጋጠመ ምድንጓያት ይቕሬታ ከም ዝሓትት ድሕሪ ምግላጽ፣ ዓቕሊ ክገብሩ ንሓትት ክብል እዩ መሊሱ። እቲ ናይ 9 ወርሒ ነፍሰ ጾር በዓልቲ ቤቱን ጓል 3 ዓመት ጓሉን ኣብ ካርቱም ኣብ መንጎ ውግእ ተቐርቂረን ኣብ ሓደጋ ዝርከባ ኤርትራዊ ሓታቲ ዑቕባ ኣብ ዝሃቦ ተወሳኺ መግለጺ፣ ልክዕ ከም ናይ በዓልቲ ቤቱ ብዙሓት ኤርትራውያንን ሱዳናውያንን ተመሳሳሊ ኩነታት ኣጋጢሞም እዩ ዘሎ። ስለዚ በጃኹም ገለ ግበሩ ክብል እዩ ጻውዒት ዘቕረበ። ሴፍ ፓሴጅ ናይ ዝበሃል ናይ ግብረ ሰናይ ትካል በዓልቲ ስልጣን ዝኾነት ኤሚሊ ግርሃም ኣብ ዝሃበቶ መግለጺ ድማ፣ ናይ ስድራ ቤት ምጥርናፍ ሕቶ መልሲ ክረክብ 9 ወርሒ ክጸንሕ የብሉን። ብፍላይ ከኣ ምስዚ ናይ ሱዳን ኩነታት ውሑስ መንገዲ የድልዮም እዩ ክትብል፣ መንግስቲ ነቶም ሓተቲ ዑቕባን ስደተኛታትን ስድራ ቤቶምን ክሕግዝ ዝከኣሎ ክገብር እያ ጻውዒት ኣቕሪባ ዘላ። ኣባል ኮንግረስ ሕቡራት መንግስታት ኣሜሪካ ዝኾነ ብራድ ሼርማን፣ ብቐዋሚ ተኹሲ ንምቁራጽ ብዝብል ምኽንያት ዝተፈረመ ውዕል ፕሪቶርያ ኣብ ልዕሊ ህዝቢ ትግራይ ዘሎ ጸገም ሕጂ እውን መሊኡ ኣይኣለየን ክብል እንከሎ፣ ንህዝቢ ትግራይ ዝግበር ዝጸንሐ ክትትል ሕጂ እውን ዕሽሽ ክበሃል ኣይግባእን ኢሉ። መንግስቲ ኣሜሪካ ኣብ ጉዳይ ምብራቕ ኤውሮጳን ዩክሬንን ካልኦት ዓለማዊ ኩነታትን ተጸሚዱ ዋላ እኳ እንተሃለወ፣ ጉዳይ ህዝቢ ትግራይ ሕጂ እውን ዕሽሽ ክብሎ ኣይግባእን ክብል ኮንግረስማን ብራድ ሼርማን ተዛሪቡ ኣሎ። እቲ ኣባል ኮንግረስ ሕቡራት መንግስታት ኣሜሪካ ዝኾነ ብራድ ሼርማን፣ ናይ ወጻኢ ሓይልታት ዝኾኑ ሓይልታት ኤርትራን ኣምሓራን ካብ ክልል ትግራይ ክወጹ ኣለዎም ክብል እንከሎ፣ ኤርትራ ካልእ ሃገር እያ፣ ኣብ ጉዳይ ኢትዮጵያ ዘእትዋን ሰራዊታ እተዋፍረሉን ዝኾነ ዓይነት ምኽንያት የለን ክብል ድማ ተዛሪቡ። እቲ ኣባል ኮንግረስ ኣብ መግለጺኡ ቀጺሉ፣ ኣብ ፕሪቶርያ ዝተፈረመ ስምምዕ ተኹሲ ብዘላቒ ጠጠው ንምባል ዝነበረ ስምምዕ እኳ እንተኾነ፣ ሓይልታት ኣምሓራ ነቲ ካብ 2021 ጀሚሮም ኣብ ምዕራብ ትግራይ ከካይድዎ ዝጸንሑ ምስ ገበን ምጽናት ዓሌት፣ ጾታዊ ዓመጽን ገበናት ኲናትን ዝመጣጠን ገበናትን፣ ገበን ኣንጻር ሰብኣውነትን ምዝንባልን ሕጂ እውን የሐይሎም ይቕጽሉሉ ኣለዉ ክብል እንከሎ፣ ኣብ መጋቢት 2023 ልዕሊ 47,000 ተጋሩ ካብ ዝተፈላለዩ ወረዳታት እቲ ዞባን ክፋል ሰሜናዊ ምዕራብን ስልታዊ ብዝኾነ ኣገባብ ከም ዝሰጎግዎም እቲ ኣባል ኮንግረስ ኣዘኻኺሩ። ሓፍቲ መራሒ ሰሜን ኮርያ ኪም ጆንግ ኡን ኣብዚ ቀረባ እዋን ኣብ መንጎ ኣሜሪካን ደቡብ ኮርያን ዝተፈጸመ ስምምዕ ዝኸፍአ ሓደጋ ከስዕብ ከም ዝኽእል ኣጠንቂቓ። ሓፍቱ ንኪም ጆንግ ኡን ዝኾነት ጸላዊት መራሒት ሰሜን ኮርያ ኪም ዮ ጆንግ፣ ሰሜን ኮርያ እትጥቀመሉ ኒውክለር ናይ ምክልኻል ዓቕሙ ናብ ዝያዳ ፍጹምነት ክበጽሕ ኣለዎ ክትብል ንመንግስታውያን ማዕከናት ዜና እታ ሃገር ሓቢራ። ኣሜሪካ ኒውክለራዊ ዕጥቂ ዘለወን ሳብማሪናት ናብ ደቡብ ኮርያ ከተዋፍርን ደቡብ ኮርያ ድማ ኣብ ኒውክለራዊ ውጥን ክትሳተፍን ካብ ሰሜን ኮርያ ንዝመጻ ኒውክለራዊ ስግኣታት እውን ንምምካት ስምምዕ ኣለወን። በዚ ኸኣ ደቡብ ኮርያ ናይ ገዛእ ርእሳ ኒውክለራዊ ኣጽዋር ከይትሰርሕ ዝተሰማምዐት። እዚ ብኣዋጅ ዋሽንግቶን ዝፍለጥ ስምምዕ ኣብ ሰሙን ፕሬዚደንት ጆ ባይደን ምስ ደቡብ ኮርያዊ መዘንኡ ዩን ሶክ ዩዮል ኣብ ርእሰ ከተማ ኣሜሪካ ኣብ ዝገበሮ ዝርርብ እዩ ተገሊጹ። ሓፍቱ ንኪም ጆንግ ኡን ግና እቲ ስጉምቲ ሰላምን ጸጥታን ሰሜናዊ ምብራቕ ኤስያን ዓለምን ዝያዳ ከቢድ ሓደጋ ክቃልዕ ጥራይ እዩ ክትብል ኣጠንቂቓ። ሓፍቱ ንኪም ጆንግ ኡን ኣብ ማእከላይ ኮሚተ ሰልፊ ሰራሕተኛታት ኮርያ ላዕለዋይ ጽፍሒ ዘለዋ ኮይና፣ ኣብ ልዕሊ እቲ መራሒ ናይታ ሃገር ዝኾነ ሓዋ እውን ጽልዋ ከም ዘለዋ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።